እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ስነ ጥበብ ሙዚቃ ዘድሃበ ክኸውን እዩ። መሪጽናዮ ዘለና ኩርናዕ ድማ ኣብ ቋንቋ ሳሆ ዘሎ ህርመት ክኸውን እዩ። ኣብዚ ኣብ ስቱድዮና ድማ ሓደ ካብ ወናማት ድምፃውያን ሳልሕ መሓመድ ተረኺቡ ኣሎ። ሳልሕ መሓመድ ዝያዳ ዝፍለጠሉ ሳልሕ ሰላድ ወይ ከዓ ሳልሕ ፕሮቲን ዝብል እዩ። ገዲም ስነ ጥበበኛ እዩ። ኣብ ዝተፈላለየ እዋናት ሓያለ ፍርያት ዘቕረበ እዩ። ናይ ሎሚ ትሕዝቶና ድማ ንዕላላቱን ተመክሮኡን ማእከል ዝገበረ ክኸውን እዩ። ምክትታልኩም ንዕድም። ፈለማ ኣዝየ የመስግነካ ሳልሕ። ከም ዝፍለጥ፣ ቅድም ኣቢለ ብዝጠቐስኮን ሳጓታት ኢኻ ዝያዳ ትፍለጥ። ነፍሲ ወከፍ ዓመታዊ ኣብ ዝካየድ በዓል ናጽነት ድማ ሓደስቲ ሓደስቲ ደርፍታት ሒዝካ ኢኻ ትቐርብ። ቅድሚ ናብኡ ምኻድና ግን ከም መእተዊ ክኾነና ሕጽር ኣቢልና ህርመታት ቋንቋ ሳሆ ክንፍትሽ። ኣብ ቋንቋ ሳሆ ክንደይ ዓይነት ህርመታት ኣለዉ? እስኻ ተዘውትሮም ከ ኣየኖት እዮም? ሕራይ፣ መጀመርያ ብዝገበረለይ መደብ ወይ ከዓ ብዝሰርሕኩምለይ መደብ ንዕላል ስነ ጥበባት የመስግነኩም ወይ የመስግኖ። ብምቕጻል ኣብቲ ትሓተኒ ዘለኻ ሕቶ ንምምላስ ክኣቱ፣ ኣብ ህርመታት ወይ ውቅዕታት ናይ ሳሆ ብዙሓት እዮም። ካብዚኦም ኣብዚ እዋን ንሕና ንጥቀመሎም ውቅዕታት ኣዝዮም ውሑዳት፣ ካብ ሓደ ክልተ ዘይበዝሓ እየን። ንሰን ምናልባሽ ኣነ ዝዝክሮም ካብተን ብዙሓት ዝበሃላ ናይ ኣወዳት ኣሎ በይኑ፣ ናይ ኣዴታት እውን ኣሎ፣ ናይ ኣዋልድ ዘይተመርዓዋ ዝፃወቱ ዓይነት ፀወታት ኣሎ ማለት እዩ። ኣወዳትን ኣዋልድን ከዓ ኣሎ ሓቢሮም ዝፃወትዎ። እዚ ግን ብዙሕ ኣብ ናይ ሳሆ ዝነብሩሉ ቦታታት ዝርጋሕ ይኹን ኣብ ዝተወሰነ ቦታታት ካብ ናይ ዓፋር፣ ምስ ናይ ዓፋር ጉርብትና ወይ ምስ ናይ ዓፋር ህይወት ዝተኣሳሰር እዩ ማለት እዩ። ሕጂ ንሕና ኣነ ግን ኣነ ዝጥቀመሎም መብዛሕትኡ እዚን ፍሉጣት ክልተ ወይ ከዓ ከማይ ካልኦት ዝጥቀሙሉ እተን ኣብዚ እዋን ንጥቀመለን ዘለና ውቃዕታት ክልተ እየን። እዚን በዚ ንሕና ንፅውዖ ኣፀዋውዓ ሳምባ ንብሎ። ሳምባ። በቲ ኦሪጂናል ናቱ ከዓ ከምዚ ዲስኮ ዓይነት ኮይኑ ከምዚ ሓደ ዓይነት ውቅዕ ዝኸይድ ጅም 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 ዝብል እዩ ማለት እዩ። እዚአን እየን እተን ንሕና ሕጂ ኣብዚ እዋን ንጥቀመለን ዘለና። እዘን ናይ ኣዴታት ዝበልናየን ስጋ ሕጂ ኣሰር ኣሎ፣ ይስራሓሉ እዩ፣ ግን ዝውቱር ኣይኮነን። ቀጻሊ ግን ንሓስበሉ ኢና ማለት እሲ ሓደ ጎኒ ይተርፈና ከም ዘሎ እንዳተረዳእና እዩ። ብኸመይ መንገዲ ኢና ነምጽእ፣ ብኸመይ መንገዲ ኢና ነቕርብ ዝበሃል ንሓስበሉ ዘለና ጉዳይ እዩ። እንተተን ናይ ኣዋልድ ዝበልናዮ ብጭራሹ ገለና ሕጂ ናይ ኣዋልድ ዝፃወታ በይኑ ኸ ኣሎ፣ በይኑ ህርመት ኣሎ ኢሎም ዝገረሞ ሰባት ከም ዘሎ ሹር እየ። ኣሎ ግን። እስከ ከመይ ንኣብነት? ንኣብነት ኣዋልድ ቅድሚ ምምርዓወን ኣሴናት ዝበሃል ኣለዋ ደቂ ኣንስትዮ ኣብ ሓደ ፍሉይ ቦታ ቆፀራ ገይረን ካብ ገዘአን ዝኾነ ዝብላዕ ይኹን ዝስተ ንዖም ከዘናግዕ ዝኽእል ነገራት ሒዘን ደቂ ኣንስትዮ ኣዋልድ ዝተኣኻኸበሉ ቦታ ወይ ፍሉይ ቆፀራ ዝገብርዎ ኣሴናት ተባሂሉ ዝፅዋዕ ፃወታ ኣሎ። ኣብዚአን ዝፃወታ ዝበዝሐ ዋላ እውን ክወፍራ እንከሎ ምስ ጥሪትን ኮነ ብካልእ ዝኾነ ውራያት ናተን ስራሓት ክሰርሓ እንከለዋ ዝፃወታ ወይ ከዓ ዝደርፋ ደርፍታት ኣሎ። እዚ ብውቅዒት እንድሕር ኣቲኻ ካብቲ ዜማ ተበጊስካ ኢኻ ኩሉ ግዜ ውቅዒት ተምፅኣለን። እቲ ውቅዒት ሕጂ ፍልይ ዝበለ እዩ። ንኣብነት ኣብራሂም ላሓቲ መንዱቕ ባሩፋቲ ቀርሸኒ ሊክሓ ቤራሲ ናጋሓ ብኣፈን በዘን ድምፂ ይህባ ማለት እዩ። ዋላ እውን ከምዚ ገይረን ዝህባ ድምፂ ኣዝዩ መሳጢ ዝኾነ ድምፂ ኣሎ። እዚ ሓደ ናቱ ርእሱ ዝኸኣለ ውቅዒት እዩ። ከም ውቅዒት እውን ክግለፅ ይከኣል እዩ ማለት እዩ። ኣብ ዜማ ኣብ ሙዚቃ እንድሕር ኣቲኻዮ ውቅዒት ርእሱ ዝኸኣለ ውቅዒት ዘለዎ እዩ። እዚ ዝመስል ከምኡ እዘን ናይ ኣወዳት ናይ ኣዋልድን ብሓባር ዝገብርዎ ንብሎ ዘለና ኣብ ደቡባዊ ክፋል ናይ ንሳሆ ዝነበሩሉ ምስ ዓፋር ጽልዋ ዝመጸ እዩ ዝብሎ ኣነ ብናተይ ግምት፣ እቲ ኬኬ ተባሂሉ ኣብ ዓፋር ዝውቱር ዝኾነ፣ ኣብ ሳሆ ከኣ ዝጥቀመሉ ኣዋልድን ኣወዳትን ዝጻወትዎ ጻወታ ኣሎ ማለት እዩ። ዋላ እውን ኣብቲ ንሕና ሕጂ ንዝውትሮ ዘለና ሳምባን በቲ ሙዚቃዊ ኣጸዋውዓ እዩ ሳምባ ዝበሃል። እቲ ሓደ ድማ ወይ ከምዚ ዲስኮ ዓይነት ቼክ እውን ይብልዎ እዮም። እዚ ብሓደ ዓይነት ውቅዒት ጅም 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 ዝብል፣ እቲ ናይ ሳምባ ከኣ ተክ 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 ዝብል እዩ። ጅጅም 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 ዝብል ከኣ ኣሎ። እዘን ሰለስተ ውቅዒታት ኩለን ኣብ ሳሆ ዝውቱራት እየን ብዝተፈላለየ መንገድታት። ብፍላይ ብጀካ ሳምባ፣ እተን ክልተ ኣብ ያታዊ ጸወታት ልሙዳት ዝኾና እየን። ኣብ ሙዚቃ ንሕና ግን ሳምባ ኢና ወሲድናዮ ዘለና። ንምንታይ ከምኡ ኮይኑ? ምናልባሽ እቶም ሙዚቀኛታት ክወቕዑ እንከሎ ምላኣት ክህልዎ ኣሎ፣ መቐረት ስለ ዝህቦም ክኸውን ይኽእል። ዝኾነ ደራፋይ ናይ ሳሆ እንድሕር ርኢኻዮ ዝበዝሐ ሳምባ እዩ ዝጻወት፣ ኣብ ሙዚቃ ክኣቱ እንከሎ ማለት እዩ። ኣብቲ ኦሪጂን፣ ኣብቲ መበገሲ እንድሕር መጺእና ግን እታ ሓንቲ እያ፣ ጅም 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 ትብል። ንሳ እያ እታ ናይ ሳሆ መበቆላዊት፣ ደቂ ተባዕትዮ ዝጻወቱ ማለት እዩ። እወ። ብዙሕ ጸወታታት እዩ ዘሎ፣ እወ። ከም ዝፍለጥ ኣብ ባህሊ እውን እንተ ደኣ ርኢና፣ ምስ መርዓ ዝተኣሳሰር ኣሎ፣ ምስ ጉስነት ዝተኣሳሰር ኣሎ፣ ከምኡ ምስ መጓሰን ማሕረስን ዝዛመድ እውን ኣሎ። ካልእ እውን ምስ ማሪት ዝተኣሳሰር ነገር ኣሎ። እወ። ኣብ ዛር ገለ ንብሎ ኣሎ። እስከ ቁሩብ ኣብኡ እውን ክንትንክፎ። እወ፣ ሕጂ ቅድሚ ናብኦም ምምጻእና ንኣብነት ናይ ኣዴታት ኣሎ ኢለ ነይረ። እዩ። ንኣዴታት ሕጂ ዝውቱር እዩ። ማና ሕጂ ጎይልያ ይብልዎ፣ ኩዳ ይብልዎ፣ ብትግርኛ እውን ኩዳ ይብልዎ። ኩዳ። እዚ ሕጂ ኣብ ኣንስቲ ሳሆ ኣብ መርዓ ዝጽወት ጸወታ እዩ። የዓሰያ ባህራት ተባህረው ለመራ፣ የዓሰያ ባህራት ተባህረው ለመራ ይብሎ። ሕጂ ንኣብነት እዚ ሳምባ ኣይኮነን ወይ ቼክ ኣይኮነን ወይ ካልእ ኣይኮነን። ጎይላ እዩ፣ ኩዳ እዩ። እዚ ጸወታ እዚ ምስ ዜማታቱ፣ ውሩይ ዜማታት ፍሉጥ ዝኾነ ጸወታ ኣሎ። ባዳ ኮባ ኩዕሎ ባዶቤ ኳዓሳባ ኩዕሎ ባዶቤ ኩዳ ዓይነት ውቅዒት እዩ። ኣብ ናይ ሳሆ፣ ኣብ ኣንስቲ እዚ ዝጽወት ኣብ መርዓ። እተን ብማሕራስ መጓሰ ዝድረፍ ደርፍታት መጨምበራ ንብሎ ንሕና፣ ሸምብቆ ይበሃል ብትግርኛ። እዚ እውን ልሙድ እዩ። ጓሶት ዝጻወቱ ጸወታታት ጌና ዘይተሰርዐ፣ ግን ብዋናን ብውልቆም ዝደርፉ ደርፍታት ኣሎ። ናይ ደቂ ኣንስትዮ ሊሌ ዝብላ ኣለዋ። ሕጂ ኣነ ንገዛ ርእሰይ ዘርከብኩሉ ቆልዓ ከለኹ፣ ሊሌ ወሊሌዋ ሊሌ ኢለን ደቂ ኣንስትዮ ኣብ ገጠራት ዝጻወታ እውን ጸወታታት ኣርኪብናሉ። ሕጂ ኣሎ ዶ የለን? እንድሪ። እዚ ኣሎ ማለት እዩ። እዚ ናይ ዛር፣ ዛር እውን ልሙድ እዩ። ዛር ኣብ ውሽጢ ኣወዳት ሓንቲ እታ ሕምምቲ ሰበይቲ እያ ትመጽእ። እዚኣ እታ ደርፊ ባዕላ እያ ትመርጾ። እቶም ዝጻወቱ እውን ንሳ ዝመረጻቶም እዩ። ኣዝዮም ክኢላታት፣ ከመይ ገይራ እያ ተማሚዮ እንድዒ፣ ኩስቶን ኩስቶን ከበሮ ሓዙ እያ ትበሃል። እታ ተውፅኦ ዜማ ወይ ከዓ እታ መልእክቲ ዘለዋ ዜማ ምስቲ ናታ ወኒ ተውፅኦ እሞ ቅሪብ ኢሎም እዮም ዝወስድዋ፣ ካብ ሕሹኽ ኢላ እያ ትነግሮም። ከምዝን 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 በሉ እያ ትብሎም። ብኸምኡ የውፅኦ ማለት እዩ። እቲ ቋንቋ ኣነ ብዝረኣኽዎ ኣይሳሆ ኣይ ዓፋር ኣብ መንጎ ከምኡታት እዩ ዝመስል እዩ። ዳርጋ ናብ ዓፋር ዝጸግዐ ኮይኑ ይስምዓኒ፣ ኣነ በቲ ዝረኣኽዎ። ከመይ ገይራ እዛ ጓል እዚኣ፣ እዛ ሰበይቲ እዚኣ ሲ ዓፋር ኣበይ ስምዓ እያ ከምዚ ዓይነት ግጥሚ ተምጽኦ ዘላ ብዓፋር ናይ ዛር ትብሎ ይገርመካ እዩ። ዝገርም ነገር እዩ። ተምጽእ ብኸምኡ ሙሉ ለይቲ ክጻወታ ሓዲረን ይኸዳ፣ ኣብ ዛር ሕጂ ወኒ ኣለዎም እቶም ኣወዳት። እንድሕሪ ንሳ እታ ጓል ረቕሓቶ፣ እታ ሰበይቲ፣ እታ ሓሚማ ዘላ ሰበይቲ ረቕሓቶ፣ ኩስቶ ከበሮ ይሓዝ እንድሕሪ ተባሂላ፣ ግደፎ በቃ፣ ከምኡ ዓይነት ሰብ ከም ዘየለ፣ ከም ሓደ ምሩፅ ሰብ ገይሩ እዩ ነብሱ ዝቖርፅ። ካብ ክንደይ ኪሎ ሜትራት ለይቲ ከይዶም እዮም ዝመፁ። ንሱ ወይ ቆፀራ ይግበር፣ ከምዚ መዓልቲ ቆፂርና ኣለና ክትፃወት እያ ኩስቶ ይበሃል። ወይ እውን እቲ ቆፀራ ዘይሰምዑ ከዓ ብድምፂ ናይቲ ከበሮ ይመፁ። ለይቲ ኣብ ኣራዊትን ኣብ ጣሻታትን ከይዶም እዮም ዝፃወቱ። ሙሉ ለይቲ ክፃወቱ ሓዲሮም ንግሆ ይፍደሱ ማለት እዩ። ንሳ ገዛ የብፅሕዋ፣ ንሶም ካብ ቦታኦም ይኸዱ ማለት እዩ። ሕራይ፣ ኣብቲ ናትካ ፍርያት እስከ ክመልሰካ። ምናልባት ከም ዝፍለጥ፣ ናትካ ጉዕዞ ካብ እንዳ 74 መሰራዊት መካናይዝድ ኣሃዱ ኣብ ሜዳ ማለት እዩ። ድሕሪኡ ኣዳል ነርካ። ኣብ በኒፈር ከዓ ክሳብ ሕጂ ኣለኻ ከም ሙዚቀኛ ወይ ደራፋይ፣ ከምኡ ድማ ሓላፊ ናይቲ ጉጅለ ባህሊ። እስከ እቲ ናይ ስነ ጥበባዊ ጉዕዞኻ ኸ ከመይ ኢሉ ይመጽእ እዩ? ምሳኻ ተወልደ ድዩ ወይ ኣብ ግዜ ዝተጠርየ ተመክሮ እዩ? መበገሲ እኮ ነይሩ እዩ። መበገሲ ዘይብሉ ነገር የለን። ምኽንያቱ ሰብ ስነ ጥበብ ኣነ ከም ዝመስለኒ ተውህቦ እዩ። ሰብ እንተ ዘንቢልሉ ሲ ዋላ እውን እቲ ዝስዕብ ተመክሮታት ክውህልል ኣይክእልን እዩ። መጀመርያ ተውህቦ ዝምባሌ ነይሩኒ እዩ። ከምኡ ከብለኒ ዝኽእል ከዓ እንታይ እዩ? ከምኡ ክፈጥረልካ ዝኽእል ከባቢ ጽልዋ ኣሎ። ገጠምቲ ክስቶ ወዲ ክስቶ ከምዚ ገይሩ ገጢሙ ሰሚዕኩም ዶ? ክስቶ ወዲ ክስቶ ኣብ ከምዚ ግዜ ከምዚ እኮ ኢሉ ከምዚ ምስ ተገብረ ከምዚ፣ ቀደም ምናልባሽ ከይነንውሖ እምበር ነይሩ። ዋላ እዚ ናይ ውጊ ነይሩ፣ ቤላ ዝበሃል ነይሩ። ኩሉ ግዜ ምውርራር ወራራት ነይሮም። ሽዑ ብደርፊ ዋላ ናይ ደቂ ኣንስትዮ ግጥምታት ይኹን ዋላ ናይ ደቂ ተባዕትዮ ግጥምታት ኣሎ፣ ስጋ ሕጂ ኣሎ። ንሱ ሕጂ እቶም ዓበይቲ ኣብ ጥቓኻ ክዛረቡኻ እንከሎ ኣድህቦ ትገብረሉ ኢኻ። እውን ተሰሓብነት እውን ይፈጥረልካ እዩ ማለት እዩ። ከምዚ ማለት ዳ፣ ከምዚ ማለት እዩ፣ ከምዚ ኢልካ ባዕልኻ በይንኻ ትመራመረሉ እሞ ንስኻ ኸዓ ካብዚ ዝነቐለ ክኸውን ይኽእል እቲ ዝንባለታት። ኣነ ኸ እምበር ክገጥም ኣለኒ ኢልካ ኣብ ምንታይ ኢኻ ትገጥሞ? ሽዑ ቆልዓ ከለኻ ናብ ከብቲ ወይ ናብ ኣደኻ ወይ ናብ ከባቢኻ ዘሎ ነገራት ኢኻ ትገጥም። ብዛዕባ ሃገር ኢልካ ሽዑ ቆልዓ ከለኻ ኣይትጅምርን ኢኻ። ሓሶት ዶ ክዛረብ ኮይኑ ወይ ምስቲ ተጓስየን ዘለኻ ጥሪት ትፈትዋ ላም እንድሕር ሃልዩ፣ ትፈትዋ ጤል እንተልዩ፣ ትፈትዎ ኣብኡ እዩ እቲ ግጥምታት ዝግጠም። ብኸምኡ ኣነ ሕጂ ወዲ 10 ዓመት ከለኹ ዝገጠምኩ ክልተ መስመር ኣለዋ ይዝክረኒ። ሕጂ ሓንቲ ላም ነይራ፣ ጓሳ እየ ነይረ ጠብዓን ኣነ። ጓሳ ኣቦይሲ ከብቲ ነይርዎ። ዋላ እቲ ሓፈሻዊ ስድራ ቤት እቲ ስድራ ብሙጋሰ ዝናበር ስድራ እዩ። ከምቲ ዝበልክዎ ሰብ ክገጥም እንከሎ ካብ ከባቢ ወፃኢ ኣይኮነ ዝገጥም፣ ዝርእዮ ነገር እዩ ዝገጥም፣ ዝምሰጦ ነገር እዩ ዝገጥም። ኣነ ሕጂ ክልተ መስመር ይዝከረኒ፣ ሕጂ ርስዖ ድየ ዘክሮ ድየ እንድዒ እምበር ኣለና ሓንቲ ላም ነይራትንስ ናብኣ ዝገጠምኩ ግጥሚ ነይራ። ሕጂ ማይ ይሃርም ነይሩሲ ሓደ ግዜ ማይ ይጠፍእ። ሕጂ እንታይ ንብሎ? ጋና ንብሎ። እዚ ኣብዚ ኣብ ከበሳታት እኽሊ ይኣቱ። ኣብ ባሕሪ ሕጂ ሽዑ ማይ እንድሕር ሃሪሙ በረድ ይብልዎ። ማይ እንድሕር ጠፊኡ ጋና እዮም ዝብልዎ። ማይ እንተጠፊኡካ ሕጂ ጥሪት ዝበልዓ ይሲና። በርካ ሓጋዮ፣ ናብ ሓጋ ገጽካ ኢኻ ትኸይድ ዘለኻ። እተን ታሕሳስ፣ ሕዳር፣ ታሕሳስ፣ እዘን ጥሪ፣ ታሕሳስን ጥሪ፣ እዚ ሕዳርን እንድሕር ጠፊአና ኢኻ፣ እዚ ምብራቕ ወጻኢ ድፍንቲ ኣሎ ምስለ። ማይ ጠፊኡካ እንድሕር ኮይኑ፣ ማዕ ሰላማ እተን ጥሪት ዝበልዓ ይሲና፣ ዝሞታ ይሞታ። ጋና ይበሃል ሕጂ። እንድሕር ጥዒሙ ግን በሪድ ኢኻ ትብሎ። ክልተ ቋንቋ ኣለዎ ንገዛ ርእሱ። ጋና እንድሕር ኢልካዮ ማይ ዘየለ በቃ ኣኺሉካ እዩ። ምስ ጥሪትካን ንስኻን ኣብ ጥርጥር ኣቲኻ ኣለኻ ማለት እዩ፣ ናይ ህላወኻ ኩነታት። ማይ እንድሕር ሃሪሙ ግን በሪድ ኢኻ ትብሎ። ገይረ ዓቢ ገይረ ዱባ፣ በሪድ በየን ጉባ፣ ነጋ ዓዝኑ ኣብርዋ ትብሎ። ሕጂ እዚ እቶም ጓሶት ዝደርፍዎ ወይ ከዓ ዝገጥምዎ ግጥምታት ንላም እዩ። ገይረ ዓቢ ዝብሎ ዘሎ ሓታ ላም እያ። ሕጂ ንኸበሳ ሳጊሙ ጸኒሑ ንኸረምቲ ሲ፣ ከረምቲ ሳዕሪ እንድሕሪ ኣብ ከበሳ እንድሕሪ ተወዲኡ፣ ንባሕሪ ክወርድ ዘሎ፣ ባሕሪ ክወርድ እንድሕሪ ኮይኑ ካብ በሪድ ዝበልናዮ ማይ ክሃርም ክኽእል ኣሎ። ኣብ ታሕሳስን ሕዳርን ማይ ክሃርም ክኽእል ኣሎ። ማይ እንድሕሪ ሃሪሙ ብባሕሪ እዩ ዝመጽእ። ሕጂ ማይ እንድሕሪ ሃሪሙ ዝተዛረበ እዩ እዚ ሕጂ። ያላ ንብረትኩም ጠርንፉ፣ በሪድ ረዳእ እዩ ንጉባ ማለት ታሕቲ ማይ ሃሪሙ ይበሃል ኣሎ እሞ ክንኸይድ ኢና። እታ ገይረ ዓዱ ትበሃል ኣምሲ ሳዕሪ በሊዓ፣ ሳዕሪ ጸጊባ፣ በቃ ክሕጎስ እዩ ኩሉ፣ ክንሕጎስ ኢና ኩላትና። እዚ ከምኡ ዘስምዕ እቲ መንፈስ። በሪድ ዘይሃረመ እንተዝኸውን ግን ከመይ ምበለን? ጋና እንተዝኸውን ከምዚ ኣነ ዝበልኩ ዳህሉ ወዲ ወዲ ዳህሉ ወዲ ዘባን ባሓሓ ብኣርድዲ ጥሪ ጥፍጥፍ ተኻቲማ ኣደ መበልኩ ማለት ሸዓ ኸማ ኢለ ኣነ ንኣብነት። እዋ። ሕዳርን ታሕሳስን ማይ ስለ ዘይሃረመ እምበርከተን ካብቲ ዝበልዓ ይስና እሞ ዝሞታ ይሞታ ሓንቲ ንሳ ትተርፍ። ጥሪ ግን ኣብ መጨረሽታ እንታይ ኢላ? ጥፍጥፍ ኢላ። ጥሪ እንድሕር ሃሪማ ቁሩብ እሲ ህይወት ኣሎ። መስተሮት ክረኽባ እየ ነተን ጥሪት ማለት እዩ። ሕጂ ሽዑ ዝደረፉ፣ ዝገጠምክዎ ግጥም እያ ማለት እዩ። ዋ። እንታይ ማለት እዩ? ናብቲ መበገስና ክመጽእ፣ መበገሲ ኣለዎ። ኩሉ ግዜ ካብቲ ዘለኻዮ ህይወት ዝብገስ ነገር እዩ። ዝምባለ እንተዘይሃለካ፣ ክንደይ ጓሳ ዘይገጥም ኣሎ። ዝገጥም ጓሳ ኸ ኣሎ። ሕጂ ዝምባለ ምስቲ ዝጸንሐ፣ ምስቲ ከባቢኻ ዝበሃል ዘሎ ዘረባታትን ወግዕታትን ኣብ ሓንጎልካ ዝምባለ ትገብረሉ እሞ ንስኻ ኸ ናትካ ፈጠራ ትፈጥር ማለት እዩ። ድሕሪ እዚ መበገሲ ማለት እዩ፣ እቲ ድሕረ ባይታ። እዚ ኣብቲ 85 ሜዳ ምስ ከድካ ነዊሕ ተጓዒዝኩም ኢኹም፣ ታዕሊም በጺሕኩም። ኣራ ተዘካሪ እዩ። ዳርጋ ናይ ጀላቡ ምቁራጽ ስለ ዝነበረ ዳርጋ ዘይበጻሕኩሞ ቦታ የለን። ድሕሪኡ ኢኻ ናብ መካናይዝድ ባህሊ ኣቲኻ። ኣመራርጻኻ ከመይ ነይሩ? ብኸመይ ከ ኣላልዮምኻ? እወ፣ ሕጂ፣ 85 ካብ ምብራቕ ንሽላሎ፣ ስጋዕ ሽላሎ ብእግርና ተጓዒዝና፣ ካብኡ መኻይን ተቐብለናና ብግርማይ ካገርና ናይ ዓራርብ ደጀን ናይ ሰውራ ኤርትራ ኣቲና ማለት እዩ። ካብኡ ናብ ታዕሊም ኢና መጺና። ታዕሊም ምስ መጻናዮ ናብ መካናይዝድ በጺሑኒ። ኣነ ኣዝየ ንእሽተይ ስለ ዝነበርኩ፣ ሕጂ ኣብቲ ዝተወዛዕናሉ ቦታ ምክትል ኣዛዚ ክፍለ ሰራዊት፣ ኮሚሽነር ኣዛዚ ክፍለ ሰራዊት ነይሩ ብላታ፣ ነቶም ዝመጻናሲ ጎይላ ግበሩሎም ኢሎም። ባህሊ ናይ 74 ነይራ። ሕጂ ክራር ዝወቅዑ ነይሮም በዓል ወዲ ፈራሽ፣ ስሌማን ባርያ። ንዖም ዓዲሙ ከበሮታት ሓዊ፣ ኣብ ሓዊ መጋርያ። መጋርያ ገይሮም። ንዑ እዚኦም ሕጂ ናባና ተወዚዕኩም ዘለኹም ኣጻውትዎም እስኪ ይብልዎ። ንሶም ዝሓስብዎ ጉዳይ ነይርዎም። ንሕና ግን ሓሳብናሲ ክንዘናጋዕ፣ ክንስዕስዕ እዩ እቲ መደብ ነይሩ። ካብዚኣ እታ ጎይላና ምስ ወዳናዮ፣ እቶም ንሕና ሽኮርተት ንብል ክንስዕስዕ ማለት ስምዒት እዩ። ኣብኡ ሽዑ ከም ዕድመ ንኣሽቱን ስምዒት ዘለዎ ሰባትን ንምርካብ እዩ። ድሓር ከም ዝተረዳእኒ እቲ ዕላማ፣ ንጽባሒቱ ንግሆ ሰዓት 8 ክስቶ፣ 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 ኣነ ዘለና ሸውዓተ ሰባት ናብታ ባህሊ ይውዝዑና ማለት እዩ። ዋ፣ ናብ ባህሊ ምውዛዕ ዳ ከመይ ማለት እንታይ ክንገብር ኢና ማለት እዩ? ንሕና ጊታር ኣይንፈልጥ፣ ክራር ኣይንፈልጥ። ከመይ ማለት ዳ ኢልና፣ ብዝኾነ ዓቐበት ኮይኑና፣ ግን ሽዑ ምትብባዕ ነይሩ። እቲኦም ኣብኡ ዝነበሩ ብጾትና ናይቶም ባህሊ ጽቡቅ ገይሮም ሒዞምና ማለት እዩ። ካብ መጠን ንላዕሊ ይከናኸኑና ነይሮም። ሓደ ንኣሽቶ ምንባርና፣ ካሊእ ንሶም እውን ብኸምኡ ሓሊፎማ ይኾኑ፣ ናባና እውን ጽቡቕ ተቐባልነት ገይሮም፣ ዝኾነ ነገር ዘድልየና ነገር ናባናሲ ዘመተ ገይሮም ማለት እዩ። ብትምህርቲ፣ ትምህርቲ ኣነ ሕጂ ምሁር ኣይነበርኩን፣ ተማሃራይ ኣይነበርኩን። ተማሃራይሲ ደይቡ ከማን ኣይቆጸርኩን ነይረ። ብትምህርቲ ዝምህሩ ሰባት ምድብ ክላስ ዘይኮነስ ኣብ ትሕቲ ገረብ እዩ። ርሳስን እዘን ናይ ባኮ ጸባ ጌርካ ናይ ምድማር ቤቡ ገለመለ ABCD እዚ የምህሩኻ። ኣነ ክነግረካ ኣይክእልን እየ። ፍሉይ ዘመተ እዮም ዝገብሩልካ፣ ሰባት እዮም ዝፍለዩልካ። ኩሉ ሃገራዊ ኣተሓሳስባ፣ ቃልሳዊ ኣተሓሳስባ ከም ትሓድር፣ ከም ትነቅሕ ይገብሩኻ ማለት እዩ። ጎኒ ጎኒ ከዓ እዚ ንሶም ኣብ ባህሊ ዝተመደቡ፣ ናይ ጎስጓስ ባህሊ ዝተመደቡ ምንባሮም፣ ኣብቲ ንሶም ተመዲቦምሉ ዘሎ ነገራት ከም ንርዕን ከም ንሕዞን ከም ንምኮርን ይገብሩ ነይሮም። ኣይደንጎናን ኣብ ናይ ደርፊ ፈተናታት ኣቲና ማለት እዩ። እስኪ እንታይ ትደርፍ፣ እስኪ ከመይ ጌርካ ትደርፍ፣ ዋ፣ ከምዚ ጌርና ንደርፍ ገለ ትብል፣ ምስ ሙዚቃ ኣቱ ድያ ትኩን ሸዓ ይክረአ። ሕጂ ከማን እንዳገበርና ብዝኾነ ብክንደይ ጻዕሪ፣ ናቶም ጻዕሪ፣ ናይቶም ናይ ሽዑ ዝነበሩ ብጾትና ጻዕሪ እዩ ክብሎ ዝኽእል ኣነ። ፈሊጥናዮ፣ ክራር ከመይ ክህረም ዝፈትኖ እዚ። ድራም ዝበሃል ንገዛ ርእሱ ካብ ቆርበት ዝተሰርሐ ድራም እዩ። ስጋ ሕጂ ይረአየኒ እቲ ድራም። ራሕባዝ ዝበሃል ትካል ነይሩ መስለኒ፣ ድሓር ከም ዝተረዳእክዎ፣ ንሶም እዮም ሰኒዖም ዝሰርሕዎ። ልክዕ ከምዚ ናይ ላይፍ ድራም ካብ ደገ ዝመጽእ ዘሎ ከምኡ እዩ ዝመስል እቲ ቅርጹ። እቲ ሕብሪ እዩ ካልእ ኣብ ዓዲ ስለ ዝተሰርሐ ኩሉ ናቱ ኣሎ፣ ማስተር ኣሎ፣ ቤዝ ኣሎ፣ ገለመለ ኣሎ፣ እቲ ኩሉ ኣሎ። ንዑ እውን ሂረም ይብሉኻ። ብኸምዚ ብክንደይ ጻዕሪ እዩ መበገሲ ንገብር። ኣተካ ንነዊሕ ኣይገበርናን፣ ናህና ዕድል ኮይኑ እውን ብዙሕ ከይተመኮርና ናብ ስራሕ ተዋፈርና ማለት እዩ። ካብኣ ንምብራቕ ከይድና፣ ኣብ ምብራቕ እውን እቲ ኣነ ከይደሉ ዘለኹ ካባይ ብዙሕ ነገር ዝጽበ ህዝቢ እዩ። ኣነ ፈላጥ ኮይኑ ዘይኮነስ ከም ተደላይነት ናይቲ ቦታስ ሳሆ ምብራቕ እንድሕር ኢልካዮ ዓፋር ወይ ሳሆ ገለመለ እዮም ዘለዉ። ኣብኡ ሓደ ኣድማዒ ስራሕ ክሰርሓሎም ክኽእል ኣለናኒ። ካበይ ይምጻእ? ዓቕሚ የለን፣ ሓድሽ እዩ። ከምዚ በል፣ ከምዚ በል ጥራይ እዮም ዝብሉኻ። እቲ ዝበልካዮ ትፈታትን፣ ተምጽኦ ዶ ኣይተምጽኦን ባዕሉ ዝረአ እዩ ማለት እዩ። ስለዚ ከቢድ ጻዕሪ እዩ፣ ጸቕጢ እዩ። ተመኮሮ ዘየውሃለልካዮ እንድሕሪ ኮንካ ከቢድ ነገር ምዃኑ እዩ ዝርድኣኒ። ብኸምኡ ኣልሙሂም ካብ ምብራቕ ንሓንቲ ተዘክሮ ዘላትኒ፣ ካብ ምብራቕ ንሳሕል ኣብ ምብራቕ ዓመት ተቐሚጥና፣ ካብኡ ንሳሕል ንካልኣይ ሓድነታዊ ጉባኤ ነይራ መስለኒ፣ ሸዓ 87 ባህሊ ነብኡ ክንሳተፍ ንብረት መጺኡና፣ ሓድሽ ንብረት ካብ ስዑድያ፣ ካብ ጅዳ ሰብ ወኪል ሰዲድና መጺኡና። ኩሉ እቲ ዘድልየና ፋሲሊቲ ሽዑ ምብራቕ ጽቡቕ እዩ ነይሩ። ኩሉ ዝድለ ነገራት ኣብኡ ይርከብ እዩ ነይሩ ክብለካ ይኽእል እየ። ደጀን ነይሩ። ደጀን እዩ ነይሩ። እቲ ዘድልየና ኩሉ ገፋፊጥና፣ ውግእ ድሕሪ መስመር ደባይ ውግኣት ብዙሕ ነይሩ ሽዑ። ምስቲ ምብጋስ ናብቲ ጉባኤ ዝሳተፉ ካድራት፣ ጀማሂር፣ ሓፋሽ ውድባት፣ ሽዑ ዝተማረኹ ውጉኣት፣ ሽዑ ዝተወግኡ፣ ንሕና ምስ ንብረትና ከባቢ ሰለስተ ኣርባዕተ ዕርብ ዕብሪ ንብገስ ማለት እዩ። ኣብ ገልዓሎ ተበጊስና፣ ሓይሊ ባሕሪ ናይ ኢትዮጵያ ሽዑ ሓያል እዩ ነይሩ። እንዳተጸናጸንካ እዩ ንብገስ። በብቁሩብ በብሓንቲ በብቁሩብ እንዳተወድኣ እዘን መራክብ ማዕበል በዚሕወን ክጥሕላ ይደልያ። ናይታ ሓንቲ ናብታ ሓንቲ ተቐይራ፣ እታ ሓንቲ ናብታ ሓንቲ ተቐይራ፣ እታ ሓንቲ ኣብ መጨረሽታ ሓንቲ መርከብ ጥራሕ ንዓገጋትና እዩ። እዚ ኩሉ ኣብኡ እቲ ንብረት መዓ ሰላማ ቀቢጽናዮ ኢና። ከይዱ ንብረት ጥራሕ ዘይኮነስ፣ ንብረት ናይቲ ኢንስትሩመንት ጥራሕ ዘይኮነስ፣ መዓት ካልእ ንብረታት እውን ነይሩ። ንሕና ንክዳውንትና ንገዛ ርእስና ሓንቲ ከስቱ መሻይና ትበሃል ነይራ። ሃሩር ስለ ዝኾነ እታ ከስቱ መሻይና ገርካ ኢኻ ትኸይድ። ኣብቲ ልዕሊ እታ ዕብሪ ምስቲ ጸቕጢ ዘሎ ብዘይ ጫማ ብዘይ ገለ ብክንደይ ጭዋይ። እዋ። እንታይ ሽሙ ንዓጊግ ድሕሪ 24 ሰዓት ናቱ ድሕሪ ሰለስተ መዓልቲ ማለት እዩ። እዚ ኣብ መንጎ ብዙሕ እዩ እቲ መስርሕ። ስለምንታይ ከምኡ ኾነ? ሓንቲ ተሰይራ እያ። ማይ ኣትይዋ። ማይ ምስ ኣትይዋ ኣብኡ ዘሎ ውግኣት ኢኻ ተልዕሎ ዘለካ ቀዳምነት ህይወት ስለ ዝኾነ ነቲ ህይወት ኢኻ ትቀዳደም። ኣብታ ሓንቲ መርከብ ተስጊራ። ሕጂ ገለ ሰባት እታ መርከብ ጥሒላ ድያ ኣይጠሓለትን ኣይፈልጡን፣ ኣይንፈልጦን። ሳብ ንየው ከይዳ ሓሊፋትና ዘላ ብሬድዮ ነጊርዋ ናባና ክትምልስ እንኮላ እንታይ ኮይና ትምልስ? ምክንያቱ እቲ ኣውቲስታ እቲ ማለት እቲ መራሒ ዕብሪ ናኹዳ። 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 ዋላ እውን እቲ ሬድዮ ሒዙ ዘሎ ንሶም ኣብ ገጾም ቁሩብ ይረአየና። እቲ ካልእ ሰብ ኣይግመቶን እዩ። ንሳ ተጨዲዳ እያ ዘላ ብውሽጢ ማይ ይኣቱ ኣሎ። እቲ ታሕቲ ዝነበራ ኣምፕሊፋየራትን ኢንስትሩመንትታትን ጸንበለል ክብል ነይሩ። ዋ፣ እንታይ ደኣ ተረኺቡ፣ ከመይ ደኣ ንብል። እታ መርከብ፣ እታ ሓንቲ ጃልባ ምስ መጻትና፣ ከም ዝጠሓልናሲ፣ እታ ጃልባ ምስ መጻትና ኢና ንላዕሊ ጠሚትናስ፣ ጥሒልና ከም ዘለና ይረኣየና ማለት። ተጓየ ተባሂሉ፣ ካብዚኣቶም ውጉኣት ናብታ ሓንቲ ንቕይሮ ማለት እዩ። ሕጂ ኣብዚ ሓደ ቆልዓ፣ ክልተ ቆልዑት ነይሮም፣ ኣብ የማናይ ሓደ፣ ጸጋማይ ሓደ፣ ክልቲኦም ኣስማቶም እብራሂም እዮም ዝበሃሉ። ካብዚኦም ሓደ ይጠፍእ። ጠፊእ ጉየ ጉየ ስለ ዝነበረ ዝወዲ ሲና ንስሞ ገዲፍና ንኸ። ካብኡ ንኣቱ ድና ዓገብ ኣይንኣቱን እንድዒ ብቲ ሽዑ ዝነበረ እዋን ምስ ኣታና ሕጂ ንዛረብ ኣለና እምበር ንኣቱ እታ ክንኣትዎ ሓሲብና ዝነበርና ናይ በዓላት ኩሎም ባህልታት እዚ ጉባኤ ናይ ካልኣይ ውድብ ሓደ ካልኣይ ሓድነታዊ ጉባኤ ክንሳተፎ ባህሊ ኣብኡ ክንርእዮ እቲ መደብ ነይሩ። ኣብኡ ኣይተሳተፈን፣ ኣይተሳተፍናን እምበር፣ ከስቶ መሻይና ጌርካ ነቦ ተኸይድና፣ ካብ መኪናኻ መጺኣ፣ ናብታ መዓስከር። እዚኣ ከም ዓቢ ተዘክሮ ኩሉ ግዜ ዝሓስባ እያ። ብዝኾነ እቲ ቆልዓ፣ ክነሕጽራ፣ ሓደ ቆልዓ ጥራይና ከስርና ተባሂሉ መግለጺ ይግበረልና። እቲ ቆልዓ እውን ከም ዝበሃል ብድሕሪኡ ከም ዝተረኸበ እዩ ዝዝረብ። ብዝኾነ እታ ታሪክ ዕብይ ዝበለት እያ። ብከምዚኣ እታ ጉዳይ ኩሉ ግዜ ኣብ 1987 ከም ትዝክሮ ምስ 74 ጉጅለ ባህሊ ኣብ ሓንጎለይ ኩሉ ግዜ ኣብ ነፍሲ ወከፍ ናይቲ ጉጅለ ባህሊ ኣብ ሓንጎል ዘላ ጉዳይ እዛ ዝክራ ማለት እዩ። ክንደይ ደርፍታት ኣዳሊኻ ነርካ ክሳብ እቲ እዋን ከ ነቲ ንክቕረፅ? ምናልባት ናትኩም ስራሕ ኣይተቐርፀን ኣብቲ እዋን እቲ በዚ ዝጠቐስካዮ ምኽንያት። ክንደይ ደርፍታት ኣዳሊኻ ነርካ? ክሳብ እቲ እዋን ከ ምስ መነ መን ትሰርሕ ነርካ? ኣብ መጀመርያ ኣብ 74 ድሕሪ ነዊሕ ተመክሮ ሓፂር ግዜ እዩ በቲ ዝገበረለይ ፃዕሪ ብፍላይ ሃብቲኖ በዚ ኣጋጣሚ ከመስግኖ ይደሊ። ሓንቲ ደርፊ እዛ መጀመርያ ግዜ ኤርትርያ ዓሲና ብጥልማና ኮልመሌና ትብል ኣብ ድምፂ ሓፋሽ ቀፃሊ ትዝረፍ ደርፊ ነይራ። ንሳ ዜማ ባዕሉ ዘይሙ ዋላ እቲ ቃላት ካብ ዕድመይ ተበጊሱ ማለት እዩ። ንእሽቶ ብምዃነይ ዋላ እቲ ቃላት ብሳሆ ብትግርኛ እንዳነገረኒ ከምዚ ማለት ከምዚ እንታይ እዩ ከምዚ በላ ከምዚ በል ከምዚያ በላስ ካብዚያ ከምዚያ ትዋ እንዳበለ ዘውፃለይ ደርፊ ነይራ ማለት እዩ። ንሳ እያ እዛ ኣብ 1987 88 እውን ኣዝያ ህብብቲ ደርፊ ነይራ ሻዕ። ዝክራ ዶ ገለ በቓልካ? ኤረትርያ ያዓሲና ብጥልዋና ኮልመሊና ያዓሲና ትብል። ብጀካ እውን እዛ ናይ ዓፋር እያ። ኣቡበከር ዝበሃል ብፃይና ኣሎ። ሕጂ ኣመሓዳሪ? ኣመሓዳሪ ናይ ሽዕብ ኣሎ። ንሱ ሽዑ ጊታሪስታ ነይሩ ምስ ምብራቕ ጉጅለ። ንሱ ዘውፅእ ዜማ ነይራ፣ ግጥሚ ካልእ ሰብ ገይሩላ። እዚኣ እውን ኣነ የቀሪፀ እያ ብዮሴፍ። ኑማ ተለ መሰስኖ እጊ መክበሪናማ ቶጊማኒ ነታነ ቶጊማኒ ከውዐኖ ትብል ናይ ዓፋር እያ። ሕጂ ካብ ድንቁርና ንገላገል እያ እታ ትሕዝቶኣ። እዚአን እየን እተን ኣብ ድምፂ ሓፋሽ ኣብ ሜዳ እተን ከም ውሩያት ወይ ከዓ ከም ተሰማዕቲ ዝነበራ ደርፍታት። ካልኦትን ድሕረን ዘውፃእኩ በዓል ባህር ዝብላ፣ ነባሚና ዝብላ ክልተ ወደባትና ባህር ድሕርና ደውዝ ባህር ኢለ ደሪፈ ነይረ። እዚታት ኣለዋ ዝተቐርፃ እየን፣ እተን ዘይተቐርፃ ግን ብዙሕ ኣለዋ ማለት እዩ። ሕራይ ፅቡቕ። እስከ ካብተን ንስኻ ብእኩብ ማለት እዩ ድሕሪ ናፅነት ምስ ኣዳሊኻ ዝተወሰነ እዋን ፀኒሕካ? ድሕሪ ናፅነት። እወ። ክንደይ ደርፍታት ኣዳሊኻ? ኣብቲ እዋን እቲ ክሳብ ወራር ወያነ ዝነበረ ንጥፈታትካ እንታይ ይመስል? ድሕሪ ናፅነት ባህልታት ብዝገበሮ ምቅያር ኣነ ንኣዳል በፂሑኒ። ኣዳል ኮር 271 ኣብ ናቕፋ ኢና ንነብር ነርና። ኣዝያ ብልፅቲ ጉጅለ እያ ነይራ። ዓበይቲ ደረፍቲ ዝነበርዋ ጉጅለ እያ ነይራ። ኣነን ሰዓዳ ጣህርን ካብ ሳሆ ኣብኡ ነገልግል ነርና። ሓንቲ ክልተ ሰለስተ ደርፍታት ኣይተቐረፃን እምበር ጥዑማት ኣውፂና ነርና። ኣነን ሰዓዳን ንደርፋ ሓንቲ፣ ድሓር ማሕሙድን ሰዓዳን ዝቆረፅዋ ኣነ ገይሽ ስለ ዝነበርኩ ነይራ ናተይ ስራሕ እያ። ካልኦት ግን ኣይተቐረፃን። ኣብ ኣዳል እቲ ግዜ ፀቢብ ግዜ እዩ ነይሩ። ናይ ዓመት ድዩ ክልተ ዓመት ከባቢ እዩ ነይሩ። ኣብታ ዝነበርናላ ግዜ ግን ካብዚ ንኣዲስ ኣበባ ከይተረፈ ዑደት ገይርና፣ ኣብ ውሽጢ ሃገር እውን፣ ሱዳን ዑደታት ዝገበርናለን ግዜ ነይሩ ማለት እዩ። ካብኡ ብድሕሪኡ ናይ ምጥያስ ኩነታት እዩ መፂኡ። ኣነ ተጣይሰ ካብ ሃገር ወፃኢ ፀኒሐ ስጋዕ ናይ ኩነታት ናይ ወያነ ወራራት ምስ መፀ ከቲተ ማለት እዩ። ሸዓ ከቲተ ብዝኾነ ናይ ስነ ጥበብ ንጥፈት ዝበሃል ኣብ ውሽጢ እምበር ኣብ ደገ ዝረአ ነገር ኣይነበረን። ኣብ ሓይልታት ኣብ ድፋዕ እየ ነይረ ማለት እዩ። ካብኡ እቲ ወራራት ምስ ተወደአ ድሕሪ 2001 እተን ጉጅለታት ምስ ተመስረታ ናይ ግንባራት እዘን ሕጂ ዘለዋ ዓበይቲ ጉጅለታት ኣነ እውን ሽዑ ኣብየ ነይረ። ድሓር 2003 ግን ናብዛ ሕጂ ዘለኹ በኔፈር ተሳሒበ ማለት እዩ። ክሳብ ሕጂ ክንደይ ይኾና ደርፍታት ኣቕሪብካ ኣለኻ ኣብ በዓላት ናጽነት? ዋ፣ ኣነ ዝደርፈን ከባቢ 10 እየን። ንሰብ ዝህቦ ከዓ ኣሎ ሓደ ክልተ ኣብ ንበዓላት ተባሂለን ንገለ ዝተቐርጻ ኣለዋ፣ ዘይተቐርጻ ንሰዓዳ ሕጂ ክልተ ደርፍታት ሂበየን። ንሮብራት ሓደ ኣደም ዝበሃል ዝደርፈን ዝነበረ ክልተ ደርፍታት ደሪፍወን። ተቐሪፀን ድዩ ኣይተቐረፃን እንድዒ። እተን ናይ ሰዓዳ እውን ተቐሪፀን ዝቐረባ እየን። ኣነ ንባዕለይ ኣብ ነፍሲ ወከፍ ዓመት የቕርብ ነይረ እየ። ልዕሊ ሸሞንተ ዝኾና ደርፊታት፣ ትሽዓተ ደርፊታት ኣብ በዓላት ዝቐረባ ጥራይ እየን። ካብዚን ወጻኢ ንዑደት ዓዲ እንግሊዝ ኣብ ዝኸድናሉ ግዜ ሓደ ስነ ጥበበኛ ዑመር ሃድባር ዝበሃል ኣሎ፣ ደራፋይ ናይ ሳሆ እዩ። ንሱ ኣነ ኣብኡ ምስ መጻእኩዎ ካሴት ኣዳልዩ ስለ ዝነበረ፣ ካብቲ ካሴት ንዓ እንቋዕ ደሓን መጻእካ፣ ፈቓደኛ እንድሕሪ ኮንካሲ፣ እዘን ኣዳልየን ዘለኹ ያታዊ ደርፍታት ኣለዋ እሞ፣ ኣነ ኩሉ ገይረየን ዘለኹ ኣብቲ ካሴት፣ ናተይ ድምጺ ኣውጺኤሲ፣ ኣርባዕተ ካብአን ናትካ ድምጺ ከተወለን ፈቓደኛ ዲኻ ኢሉኒ። ዋ፣ ዘይስራሕናዮ። እንታይ ጸገም ኣሎ ኢልናዮ። ኣእትየ ኣርባዕተ ደርፊታት ኣለዋ ማለት እዩ። ምስቲ ካሴት ናቱ ተዘርጊሐን ኣለዋ። ከማን ጽቡቕ ተቐባልነት ኣለወን ማለት እዩ። ብጀካ እዚአን እውን ካሴት ተዳልዩ ኣሎ ማለት እዩ። ኦ፣ ጽቡቕ። እዋ። ካሴት ተዳልዩ ደገ ተዘርጊሓ ኣላ፣ ጽብቕቲ ካሴት እያ። ሕጂ እውን ኣብዚ ኤርትራ ጽባሕ ድሕሪ ጽባሕ እንዳበልና ስጋዕ እንተነዊሓ ስጋዕ ዓፍራ ማለት እዛ ዒድ ኣድሓ ቅድሚኡ ወይ ከዓ ክዝርጋሕ መደብ ኣለኒ ማለት እዩ። እሞ ሳልሕ፣ ንሎሚ በዚ ክንዛዝም ኢና። ኣብ ዝተወሰነ ግዜ ተራኺብና ድማ ኣብ ስፍሕ ዝበለ ምስ ካሴትካ ዝተኣሳሰር ጌርና ሓደ መደብ ከነዳሉ ኢና። ስለቲ ምቕሉልን ሰፊሕን ሓበሬታኻ ግን ከመስግነካ እፈቱ። የቐንየልና። ገንዘብኩም። ዝኸበርኩም ተኸታተልትና፣ ምስ ስነ ጥበበኛ ሳልሕ መሓመድ ዘካየድናዮ ዕላል በዚ ንዛዝም። ከም ሎም ብኻልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።